ሰላም ክቡራት ተኸታተልትና፣ መጀመርያ ርሑስ በዓል ቅዱስ ዮሃንስ ንምሉእ ኣመንቲ ክርስትና። እዚ ዘለናዮ መደብ፣ መደብ ዋው ኮይኑ ኣብ ኣለና ቲቪ ዝቐርብ መደብ እዩ። መደብ ዋው ዝተፈላለዩ ኣዘናጋዕቲ መደባት፣ እዋናዊ ዝኾኑ ጉዳያት ኣብ ዝተፈላለዩ ሰባት ኣብ ስቱድዮ ዓዲማ ተካይዶ መደብ እያ። ንሎሚ ግን ከም መጀመሪ መደብ ክኾነና ብናትና ተጀመርና። ከመይ ኣዱ? በላ ዓወተይ። ደጊመ ርሑስ በዓል ኣዱየ። ኣነ ሕቶታት ኣለዋኒ ንዓኺ ንሎሚ ዘዳለኹወን ሕቶታት ሕፅር ሕፅር ዝበላ እየን። ኣብዚ ሕጂ እዋን ኣብ ዝተፈላለዩ ማስ ሜድያ እዚ ናይ ፌስቡክ ንሪኦ ዘለና ብዙሕ ዘረባታት ይዝረብ ኣሎ። ንሆም ኣብዚ ሓፃር እዋን ሓዳሽ ደርፊ ዘርጊሑ ኣሎ፣ ጉያ ጉያ ትብል ሰሚዕካ ዶ? እወ ሰሚዐ። ብዙሕ ክዝረብ ቀንዩ። ሕጂ ምስቲ ክበሃል ዝቐነየ ምስ ናታ ህይወት ምትእስሳር ኣለዎ ይበሃል። ብዙሕ ብዙሕ እንዲ ከም ኣድያም ቁርብ እዚኣ ተትገልፅልና እንታይ እያ እታ ደርፊ ብኸመይ እያ ወፂኣ? ንዓኺ ክትውክለኪ ድያ? እንታይ እዩ ትርኢቶኺ? ምናልባት ንተዓዘብትና ክንምልሰሎም ስለ ዘለና። ሕጂ ከማን ሓንቲ ሕቶ ኣላትኒ። ዋ ታብዚሕካለይ። ኣይበዝሐን። ኣብዚ ሕጂ እዋን ርክብ ኣድያምን ንሆምን ኣብ ከመይ ደረጃ ኣሎ? ጎኑ ጎኑ ረሳዕኹልክ ነገር እንተነይሩ ድማ ብዛዕባ ኢትዮጵያዊ ድምፃዊ ያሬድ ነጉ እውን ብዙሕ ክዝረብ ቀንዩ። ብዙሕ ግዜ ኣብዚ ሳም ፎርቶ ሓበሻ እስኺ ናይ ኣድቨርታይዝ ክዳን ከም ትገብሪ ኩሉ ሰብ ይከታተሎ እዩ። ኣብዚ ዝሓለፈ እዋን ምስ ያሬድ ሓንቲ ክሊፕ ሰሪሕኪ ነርኪ። ብድሕሪኡ እውን ኣብዚ ድብሎ ዘለኹ ናይ ኣድቨርታይዝ ስራሕ እውን ምስኡ ተሳቲፍኪ ነርኪ ኢኺ። ምስቲ ክበሃል ዝቐነየ ኣናፃፂርኪ ርክብ ኣድያምን ያሬድ ነጉን ከ እንታይ እዩ? እዚ እውን ክምለስ ዘለዎ ሕቶ እዩ። ፅቡቅ ሕቶ እያ።